السلام عليكم ورحمة الله وبركاته. تدريب على الشدة، ልምምድ ናይ ሸዳ ኢና ንቕፅል ዘለና። تزكى، I mean يزكى። እዚአን ሕጂ ክልተ ሸዳ ኣለና ማለት እዩ። ኣይዋ። ያ ሕጂ የዝ ሓደ ክኸውን ማለት እዩ። ብድሕሪኡ ዛል ክመፅእ እዩ ካልኣይ። ንስኻ ጥራይ ኣብ ስኩን ጠጠው በል፣ ኣነ ክፈቕዶም እየ። ኦኬ። የዝ ሓደ፣ ዛል ፈትሓ ክልተ። ኖ፣ ኖ። ካ፣ ኖ፣ ኖ። የዘካ። ንስኻ ኣብ ስኩን ጥራይ ጠጠው በል፣ ኣነ ክፈቕዶም። የዝ ሓደ። የዝ ሓደ። ኦኬ። ዘክ ክልተ። ኣይዋ፣ ዘክ ክልተ። ኪ፣ I mean ካ ሰለስተ ማለት እዩ። ምስ ንርኣየን እስኪ ሕጂ። ኦኬ። ኣብ ሰለስተ ሓቅኻ። የዝ፣ ዘክ፣ ዘክ፣ ካ። ኣይዋ። ኣብዚ ኸ? እዚኣ ድማ the same thing ክትመፅእ እያ። የዘከሩ። የዝ፣ የዝ ሓደ። ዘክ ክልተ። ክልተ። የዝ ሓደ፣ ዘክ ክልተ። ከሩ። ኖ፣ ኖ። ኢልካ እንዲኻ። ካፍ ሰለስተ። የዝ ኢልካ። የዝ ኢልና ሓደ። ዘክ ክልተ። ዘክ ክልተ። እዋ። ካፍ ፈትሓ ሰለስተ። ሩ ኣርባዕተ። ኣርባዕተ። ማሻኣላህ፣ ማሻኣላህ። ኣርባዕተ። ያ፣ ኣርባዕተ። ኦኬ። ኣልሙደሲር። ኣል በይና እዚኣ፣ ኣል በይና ሓደ። ኣለፍን ላምን ሓደ። ላም ሓደ፣ ኣሊፍ ወላም ሓደ። ሙድ ክልተ። ክልተ። ደት ደት ሰለስተ። ቲ ኣርባዕተ። ራ፣ ሩ ሓሙሽተ። ሓሙሽተ። ኣልሙደሲር። ኣልሙዘሚል። ኣሊፍ ወላም ሓደ። ሙዝ ክልተ። ዚም፣ I mean ዘም ሰለስተ። ሚ ኣርባዕተ። ላም ሓምሸይቲ። ኣልሙዘሚል። ንሕለፍ። ዕልይን። እዚኣ ብርትዕቲ እያ። ኣብሽር። ዒል። ዒል ሓደ። ልይ። ልይ። ክልተ። ክልተ። ይ ክልተ ያእ ማለት እዩ ሕጂ። ያእ ወያእ መድ ሰለስተ። ኑን ፈትሓ ኣርባዕተ። ዕልይን። ንርኣየን እስከ። ኣርባዕተ። ሰሒሕ። ሊ፣ ይ፣ ን። ማሻኣላህ። እዚኣ እዚኣ ዕልዩን። እቲኣ ብከስራ ነይራ፣ እዚኣ ድማ ብደማ መፅያ ማለት እዩ። ዒል ሓደ፣ ልይ ክልተ፣ ዩ፣ ያእ ወዋው መድ ሰለስተ፣ ኑን ፈትሓ ኣርባዕተ። ኣይዋ፣ ኣርባዕተ። ዕል፣ ሊ፣ ዩ። ሕጂ እንታይ ነስተባህል ካብዚ? ዝኾነ ስኩን ወይ መድ እንተ መፂኡ ከም ስኩን እዩ ዝቑፀር። ኣብዚ ሕጂ ዩ ስኩን እዩ መፂኡ። እዚ መድ እዩ መፂኡ፣ ግን ከም ስኩን ቆፂርናዮ። ወላ ብኣለፍ ይኹን እቲ መድ፣ ወላ ብያ ይኹን፣ ወላ ብዋው ይኹን፣ እቲ መድ ከም ስኩን እዩ ዝቑፀር። እቲ ፈርቅ እንታይ ሕጂ? ዩ ሕጂ፣ ዩ፣ እዚ ሕጂ ካብ ዩ ዋ ተትኸውን፣ ዩ ዋ ተትኸውን፣ ሓደ ሓርፍ ምቆፀርናዮ? ፈትሓ ተዝህልዎ እዚ ዋ። እንታይ ተዝኸውን? ንበይኑ ምኾነ። ንበይኑ ምኾነ ነይሩ፣ ብዘብጥ። ሕጂ ካብዚ እንታይ ኢና ንወስድ? እቲ ሓርፍ እንተ ደኣ ከም መድ መፅዩ ከም ስኩን እዩ ዝቑፀር። ላኪን ከም ሙተሓርክ እንተ መፅዩ ግን ንበይኑ ሓርፍ እዩ ዝኸውን። ዩ ሕጂ ከም ስኩን ስለ ዝመፀ ሓደ ሓርፍ ቆፂርናዮ ስኩን። ላኪን ዩዋ ፈትሓ ተትኸውን ንበይኑ፣ ዩ ንበይና፣ ዋ ንበይና ምኾነት ነይሩ። ሕጂ ካብዚ እንታይ ኢና ንወስድ? እዚ ሕሩፍ ኣልዕላ ዝብልዎ ኣለፍ፣ ዋው፣ ያ እንታይ ሽሙ ብክልተ ዓይነት ይመፅእ። ከም መድ እንተመፅዩ ከም ስኩን ይቁፀር፣ ከም ሓርፍ እንተመፅዩ ግን ከም ሓርፍ ይቁፀር ማለት እዩ። መድ ክመፅእ፣ መድ ክኸውን ድማ ኩሉ ሻዕ ቅድሚኡ ወይ ደማ ምስ ዋው ወይ ከስራ ምስ ያ ወይ ፈትሓ ምስ ኣለፍ ክኸውን ኣለዎ። صفحة 80 ክንኣቱ ኢና። تدريبات على اللام الشمسية، الوحدة السادسة، تدريبات على اللام الشمسية والقمرية والربط بين الكلمات. اللام الشمسية والقمرية والربط بين الكلمات. ሕጂ ላም ሸምስያ ኣለና ወላም ቀመርያ ንብሎ። እንታይ እቲ ላም ቀመርያ ወላም ሸምስያ ወከመይ ጌርና ኣብ መንጎ እቲ ቃላት ከመይ ጌርና ከም ንኣስር። ሕጂ نبدأ مثلا ኣብቲ መፅሓፍ ዘሎ ክንኸይድ። اللام القمرية، الألف الموصولة، اللام الشمسية. ሕጂ ላም ወልኣለፍ ወላም፣ ነዚኣ ላም ቀመርያ ኢሉ፣ ነዚኣ ኣለፍ መውሱላ፣ መውሱላ ማለት ሊንክድ ዝኾነት ወይ ናይ ኣለፍ መውሱላ ማለት همزة الوصل ማለት እዩ። ኣለፍ መውሱላ همزة الوصل واللام الشمسية። ናይ ሕጂ ላም፣ እዚኣ ላም እዩ ሕጂ ዝዛረብ ዘሎ፣ ብዛዕባ እዚኣ ኣለፍ ኣይኮነን። الحمد፣ ነዚኣ ላም ኣድሚፅ እንተ ደኣ إذا ظهرت ال እንተ ኢልና ቀመርያ ትኸውን። እንተ ደኣ ነዚኣ ላም إذا ما ظهرناها ሸምስያ ትኸውን። ሕጂ ንምንታይ ቀመርያ ኢሎማ፣ ንምንታይ ሸምስያ ኢሎማ፣ ዳሕራይ ክመፅእ እዩ እቲ መፅሓፍ። اللام القمرية، الحمد። ኣብዚ ኸ الألف الموصولة، فارغب። ሕጂ እዚኣ ፋእ ተዘይትህሉ እንታይ ምበልና ነርና? ብደይ ፋእ ከመይ ምንበልናያ ነርና? بدون فاء። ኣሊፍ ክትድመፅ ጀብኣ። እዎ ክትድመፅ እያ፣ لأنه ሓርፍ ብኣ ስለ ዝጀመረ ከምዚኣ ሕጂ እዚ ኣ ኢልና። ግን ዝኾነ ሓርፍ ወይ ዝኾነ ማለት እዩ። ኣርቀብ ነይራ፣ እዎ ኣርቀብ ነይራ። ግን ቅድሚኣ ሓደ ሓርፍ ወይ ሓደ ከሊማ እንተመፅያ እቲኣ ሸምሲ፣ እቲኣ መውሱላ ትፀሓፍ፣ ግን ኣይ خلاص ፈርቀብ ንብል። ኣብዚ ኸ ቅድሚኣ፣ ኣብዚ ቅድሚኣ ፋእ መፅዩ፣ that's why ነዚኣ همزة الوصل ኣየንበብናያን። ኣብዚ ድማ ቅድሚኣ ሓደ ሓርፍ ዋው መፅዩ ኣሎ፣ ኣይትንበብን እያ። ሕጂ والصبح። ሕጂ እዚኣ ላም ኣይትንበብን እያ። ንምንታይ? ድሕሪ እዚኣ ላም ሳድ መፅዩ። ኣብዚኣ ግን ድሕሪ እዚኣ ላም ሓእ መፅዩ። ሕጂ ንፍቀድ እቲኦም حروف القمرية እንታይ ምዃነን። ሓእ ካብ حروف القمرية ማለት ትድመፅ እያ። ሓእ حروف قمرية፣ ሳድ حروف شمسية። ሕጂ ካብ ሳድ ሓእ ገለ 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 ንብል في يعني ወይ ኣብ ቼን ንኣስረን ነቲአን ሕሩፍ ወይ ድማ ክንፈልጥ እንተ ደኣ ሸዳ መፅዩ ኩሉ ሻዕ እቲ ላም ቅድሚ ሸዳ ዝመፅእ ናይ ሸምስያ እዩ። ኩሉ ሻዕ ሸዳ እንተ ደኣ ርኢና ኣብዚ እዚ ላም ኣይድመፅን እዩ። ሸዳ ኣብዚ ስለ ዘየለ ግን እዚ ላም ቀመርያ እዩ። ብከምዚ ይቐልል እብል ኣነ፣ ብሸዳ ርኢኻ ወይ ሸዳ ዘይምህላው። لكن وإلا ንሕና ክንመቕሎ ኢና፣ እዚ ናይ ኣሌፍ ባታ ሕሩፍ ኣብ ክልተ ክምቀል እዩ። ኦኬ፣ الحمد። ኦኬ፣ الحمد። እዚኣ ፈርቀብ ኢለ ፋእ ቅድሚኣ ስለ ዝመፀት እዚኣ ኣይትንበብን እያ። ኣብዚ ግን ቀዳመይቲ ስለ ዝመፀት الحمد فارغب والصبح። ኣብዚ ድማ ሸዳ ስለ ዘሎ እዚኣ ላም ኣይትንበብን እያ፣ እዚኣ እውን ኣይትንበብን እያ። ሕጂ ወላ ኣለፍ ወላ ላም ክልቲኡ። ንምንታይ ኣለፍ? ምኽንያት ኣለዋ ዘይትንበበሉ ምኽንያት። ምኽንያታ እንታይ? ሓርፍ ዋው ቅድሚኣ መፅዩ። እዚኣ ላም ድማ ንምንታይ ዘይትንበብ? ምኽንያት ኣለዋ። ንምንታይ? ሸዳ ድሕሪኣ ስለ ዝመፀ፣ ላም ሸምስያ ስለ ዝኾነ። ሕጂ ንምንታይ እዚኣ ኣለፍ ዘይትንበብ፣ ንምንታይ እዚኣ ላም ዘይትንበብ? ኩሉ ሓደ ነናቱ ምኽንያት ኣለዎ። والنازعات። ሕጂ እንተ ደኣ ሓቲተ لماذا لا نقرأ هذه الألف؟ السبب እንታይ ክብል እየ? لأنه أتى قبلها حرف وهي من همزة الوصل። ሓርፍ ቅድሚኣ ስለ ዝመፀ خلاص ملغية። ዋ ካብዚኣ ሕጂ ናብ ትኽ ኢለ ናብ ምንታይ ከይዳ ኣለኹ? ናብዚኣ ኑን እየ ዝሰግር ዘለኹ። ነዚአን ክልተ ሓርፍ ኣይንበባን እየን፣ ግን لازم أكتبهم፣ ምፅሓፍ ናይ ግድን ክፅሕፈን እየ። ሕጂ እንተ ደኣ ኣብ والنازعات ፀሓፉ ኢለ ብإملاء ሓደ እንተ ደኣ ዋው ምስ ኑን ምስ ዛይ ምስ ዓይን ምስ ገለ እንተፅሒፉለይ ነዚአን ከይፀሓፈ ጌጋ ክህቦ እየ። لأنه لازم همزة الوصل ወላም ክትፀሓፍ ኣለዋ። والنازعات። لأنه ንምንታይ እንተ ደኣ ኢልኩምኒ ድማ ኣልፍ ኑን ናይ ታዕሪፍ እዩ፣ ናይ ማዕሪፋ ዝገብሮ እዩ። ብደይ ኣለፍ ኑን ከም ነኪራ ክኸውን እዩ። እቲ ማዕና ኣብ ካልእ ክኸይድ እዩ። ፈላዝም ክፀሓፍ ኣለዎ። ወናዚዓቲ። ኣብዚ ኸ ወልፈጅሪ። ሕጂ እዚ ሓደ ሓርፍ እየ ጥራይ ዘየንበብኩ፣ which is ንሱ እንታይ? እቲ ሃምዘተል ወስል ቅድሚኡ ዋው ስለ ዝመፀ እምበር እዚ ላም ይንበብ ኣሎ ኣብዚ፣ ለኣኑ ሸዳ የለን ኣብዚ። ወልፈጅሪ። ኣብዚ ኸ ፈንሰብ፣ ኑን የንብቦ ኣለኹ። እዚኣ ኣለፍ እየ ዘየንበብኩ። ፋ። ሕጂ ፋ፣ እዚ ኣለፍ ናይ ግድን ክፅሕፋ እየ፣ ለኣኑ ብደይ ኣለፍ ኣንሰብ እያ ነይራ። ፋ ቅድሚኣ ስለ ዝመፀት እዚኣ ሕጂ መድ ኣይኮነን። እዚ ሕጂ እዚ ኣለፍ ፋ መድ ኣይኮነን። ምስ ፋ ስለ ዝለገበ ነዚ ኣለፍ መድ ኣይኮነን ዝቁፀር። እዚ ሃምዘተል ወስል እዩ፣ ኣይንበብን። ንበይኑ ተዝኸውን ተንበብ። ፈንሰብ። ኣብዚ ኸ ወሸምሲ፣ ወሸምሲ፣ ዋው፣ ካብ ዋው ንሺን ኸይደ። ሃምዘተል ወስል ኣየንበብኩን፣ ላም ድማ ኣየንበብኩን። ከምኡ ድማ ወሳቢሓቲ፣ ካብ ዋው ንሲን፣ ወሳቢሓቲ። وهكذا. اقرأوا دلوقتي، ኣንብቡለይ እቲ ኤክሰርሳይዝ። يلا تفضل. الحمد. أيوه. فارقب. والصبح. والنازعات. والفجر. فانصب. والشمس. والسابحات. والعصر. وانحر. والشفع. فالسابقات. الآن. الآن. ፅቡቅ። الآن. نعم. الآن. أيوه، الآن. والصيف. أيوه. الجنة. والتين. المدثر. والزيتون. المزمل. بالصبر. أيوه، እዚኣ ሃምዘት ልወስል እያ እዚኣ። ፅቡቅ፣ ማሻኣላህ። بالصبر. والفجر. والسماء. فالمدبرات. والترائب. والليل. والناشطات. ማሻኣላህ። ሕጂ ربط بين الكلمات፣ ምስ ቃላት ክንኣስረ ኢና ሕጂ። ቃል፣ ክልተ ቃል ኣሎ ሕጂ። مع والعسر ከመይ ጌርና ኢና ነንብቦ? مع العسر. ኣይዋ፣ ሕጂ ነዚኣ ኣለፍ ኻላስ፣ እዚኣ ሃምዘት ልወስል ኣየንበብናያን፣ ለኣኑ ቅድሚኣ مع ስለ ዘሎ፣ እዚኣ ላም ግን ስቲል ነድምፃ ኣለና፣ ለኣኑ ሸዳ የለን ድሕሪኣ። مع العسر፣ እዚኣ ኸ? ما القارعة. ሕጂ እንታይ ኢና ንርኢ ዘለና? እዚኣ ማ ምስ ኣለፍ እንታይ እያ? ማ። ማ፣ ማ፣ ማ። እንታይ ዓይነት ማ እያ? ማ። ማ ካብቲ ናይ ሕቶ ትዝክሩ ምሽ? ማ ናይ እስቲፍሃም ምሽ ወሲዳ ነይርና? ማ ወማዛ። ንሳ እያ እዚኣ ማ። ማ እዚኣ ንበይና ቃል እያ። ማ እዚኣ ሃምዘት ልወስል እያ። እዚኣ ግን ሃምዘት ልወስል ኣይኮነትን። እዚኣ ፓርት ናይ ቃል እያ ባዕላ። ማ ብከምዚኣ ትመፅእ። ማዛ ወማ። ما القارعة. ما القارعة. ما القارعة. እዚኣ ዓ፣ ቀልጢፍካ ካብ ዓ ንቱ። ما القارعة. ኖ፣ እዚኣ ما القارعة. ኣይዋ፣ 1 ሰከንድ። ما القارعة. قارعة. ንውሕ እንተቢልካ ኣብዚ ኣለፍ ክመፅእ እዩ፣ ኣብ መንጎ ዓይንን እንታይ። ما القارعة. فإن الجنة. ኣይዋ፣ ኣብዚኣ ሕጂ ኢ ኣድሚፅናያ። لأنه እዚኣ همزة القطع እያ ናይ ግድን። ቅድሚኣ ፋ ኣሎ ልክዕ፣ ግን ከምታ فانصب ኣይኮነትን። እዚኣ همزة القطع لازم ننطقها። فإن፣ فإن፣ ካብዚኣ ሕጂ فإن ኢልና ጠጠው ኣይበልናን። فإن الجنة። جنة። من المعصرات። أيوه፣ من ال። ሕጂ ኣብ ክንደይ ትምቀል እዚኣ ሕጂ እንተ ደኣ ካብቲ ነንብቦ ዝነበርና ተቕጢዕ እስኪ ኣርእየኒ። ኦኬ። من ሓደ ክትከውን እያ። لأنه ሚም ኑን፣ ሚም ሓደ። ሚም ሓደ። ኑን ካልኣይቲ። ኖ፣ ኣብ ስኩን ጠጠው በል። ሚ ሓደ። من ال፣ ኦኬ፣ ኑን ወኣሊፍ ወላም ማለት እዩ። أيوه፣ ሰለስተ ሓርፍ ብሓደ ሰለስቲአን እዚአን ሓደ ኮና እየን ማለት እዩ። أيوه፣ ሚ ነል ክልተ። من ال፣ ሙዕ ሙዕ ሰለስተ። ሰለስተ። ሲ ኣርባዕተ። ሲ ኣርባዕተ። راء وفتح مد الفتحة، I mean مد الألف وراء، I mean الراء ኣርባዕተ። وتاء كسرة ሓሙሽተ። ما شاء الله። خلاص፣ ሕጂ ዝኾነ ቃል እንተ ደኣ ተቕጢዕ ክትገብሮ ጀሚርካ፣ معناه أنت خلاص እቲ ቅራኣ ናትካ ሰሊም ክወፅእ እዩ። أيوه። لحب الخير። لحب الخير። ቀጽል። ኦኬ። ما مشكلة፣ ቀጽል፣ ما مشكلة። ጽናሕ፣ ጽናሕ። وإذا الموءودة። ሕጂ እስከ ነዚኣ قطع لي الكلمة هذه። ኦኬ። وإذا ዋው ሓደ። وإذا ال ክልተ። ኖ፣ ኖ፣ ኖ። ኩሉ ሻዕ ፈትሓ ወይ ሓርፍ ሙተሓርክ እንተ መፂኡ ምቐሎ። ኦኬ። ዋ ንበይኑ ዋ ጌርካ ሓደ በይኑ። أيوه፣ أيوه። ኢ ክልተ። أيوه፣ عليك نور። ኢ ሕጂ ስኩን ስለ ዘሎ ጠጠው በል። أيوه። ዘል ሰለስተ። ክንደይ ሓርፍ ሕጂ ሓደ ጌርካዮ፣ ሓደ መቕጣዕ ጌርካዮ? ዛል፣ ኣሊፍ መድ ወኣሊፍ ወላም፣ ኣርባዕተ ማለት እዩ። ኣርባዕተ። ሕጂ እዚ ኣሊፍ መድ ዝነበረ፣ همزة الوصل وألف سكون ኩሉ ጠቓሊልካ ሓደ ድምፂ ሂብካዮ። ሓደ ኮይኑ። أيوه፣ وإذا ال፣ ዳሕራይ? መው፣ መው ድማ ሰለስተ። ሰለስተ። ኡ ኣርባዕተ። ኣርባዕተ። ዳ ሓሙሽተ። ወታእ ድማ መርቡጣ ድማ ሽዱሽተ በፂሕና ማለት እዩ። أيوه፣ وإذا الموءودة ሽዱሽተ። وإذا الموءودة። ኣብዚ ኸ? إذا السماء انشقت። ما شاء الله። إذا السماء انشقت። እዚኣ ኑን፣ ሕጂ ድሕሪ ኑን እንታይ መፂኡ? ድሕሪ ኑን ስኩን ሺን መፂኡ። ፈትሐ። ሕጂ ዝኾነ ኑን ስኩን ድሕሪኡ ሺን እንተመፂኡ፣ እዚ እቲ ኑን ካብ ዳርጋ ዕፁው ኣይነብሎ ኢና። ዳርጋ ካብ ኣፍንጫ ዝወፅእ ኮይኑ ዝስማዕ። እንታይ ይብልዎ? ኢኽፋእ ይብልዎ። إذا السماء እንተ ኢለ ሕጂ እቲ መልሓስ ንላዕሊ ኣይጠብቕን እዩ ዘሎ። شوية ጋብ ኣሎ። እቲ ድምፂ ድማ ሃፍ፣ ፓርት ኦፍ ናቱ ኣብ ኣፍንጫ ይኸይድ ኣሎ። إذا السماء፣ እንተ ደኣ ግን إذا السماء እንተ ኢለ መልሓሰይ እንተ ደኣ ላዕሊ ሃሪሙ፣ يعني خلاص ታች ነቲ ላዕሊ ኣስናን እን፣ إذا السماء እንተ ኢለ ለጊቡ እዚ እዝሃር ክኸውን እዩ። እዝሃር ኣይኮነን። ንምንታይ? ሓርፍ ናይ እዝሃር ኣይኮነን። ሺን ካብቲ ሕሩፍ ናይ ኢኽፋእ እዩ። ينظر المرء። ينظر المرء። ንኸይድ ስእልና ክንቅፅል? ንኸይድ ቀፅል። ينظر المرء። በስ እቲ ሕጂ ንዓይ ዘገደሰኒ እንታይ? እቲ ዘይንበብ ሕሩፍ እንታይ እዩ ወንምንታይ? ንምንታይ ዘይንንብቦ? ምኽንያት ክንፈልጥ ኣለና ወንምንታይ ኢና ዘይንንብቦ ዘለና? ما الطارق، ما الطارق النجم الثاقب. ما شاء الله፣ ፐርፈክት። ጽቡቅ ጌርካ ኣንቢብካ። ኣነ ፈርሕ ነይረ፣ ما الطارق ኢልካ النجم ከይትብል። ما الطارق النجم الثاقب። تفضل። كالفراش المبثوث. أيوه. شر الوسواس الخناس. ሕጂ ክሓተካ፣ ፅቡቅ ጌርካ ኣንቢብካዮ፣ በስ ነቲ ዝሰምዕ ሰብ ሞር ክሊር ክኾን፣ ንምንታይ እዚኣ ዘየንበብካያ፣ እዚኣ همزة الوصل? الوسواس ንምንታይ ዘይበልካ? ንምንታይ شر الوسواس ኢልካ? ካብ ራእ ንላም ዝሓለፍካ ንምንታይ ዘየንበብካያ? እንታይ እቲ መመኽንያታ? ወይ ሱኩን ኣሎ ሓደ። شر ال، I mean شر ال ኖ ኖ፣ እዚኣ ላም ኣድሚፅካ ፅቡቅ ኣለኻ። ኣነ ብዛዕባ ኣለፍ እየ ዝሓተካ ዘለኹ። እዚኣ همزة الوصل ንምንታይ ዘየድመፅካያ? ንምንታይ شر الوسواس ዘይበልካ? ፅቡቅ ኣለኻ፣ ምንባብካ صحيح፣ በስ ኣነ عايز ሰበብ ነቲ ዝሰምዕ ሰብ። እዚኣ ራእ ሸዳ ወከስራ እንድያ ዘላ። لأنه እንታይ እንተ ደኣ ተሓቲትካ ቅድሚኣ ቃል መፂኡ ኣሎ፣ شر። شر። همزة الوصل ቀዳመይቲ እንተዘይመፀት፣ ቅድሚኣ ወላ ሓደ ሓርፍ እንተዘየለ الوسواس ዝብል ንበይና። الوسواس ትብል። ኦኬ። ግን ቅድሚኣ ከሊማ ስለ ዘሎ፣ ወላ ሓርፍ እንተ ደኣ መፂኡ፣ ወላ ፋእ ወላ ዋው፣ ሓደ ሓርፍ ወላ እንተ መፂኡ፣ خلاص ንሳ ፓራላይዝ። ሳይለንት ክትከውን እያ። ሳይለንት ትኸውን። ኣይዋ፣ ሕጂ ከምኡ ድማ ኣብዚ الوسواس الخناس ኣል ኣይበልኩን፣ لأنه الوسواس ቅድሚኣ። الوسواس ኣሎ ቅድሚኣ። ኣይዋ፣ ነቲ ዝሰምዕ ሰብ። ኦኬ።